ቅንዕና ካብ ኩሉ ትበልጽ። ብዙሕ ሕቶ ተርኢ ኢኻ፣ ማዕረ ማዕሪኡ መልሶም ዝህቡ ሰባት ድማ ተርኢ ኢኻ። እዚ ሕቶ ቅንዕና እንታይ ማለት እዩ? ከመይ ዓይነት ሰብ ምስ ትኸውን ኢኸ ቅኑዕ ዘጸውዓካ ዝብል እዩ እቲ ሕቶ። ቅንዕና ክንብል እንከለና ኣብ ክልተ እዩ ዝኽፈል። እቲ ሓደ ሰናይ ሓሳብ እዩ፣ እቲ ካልኣይ ድማ ንጹህ ልቢ እዩ። ቅንዕና እንተሃሊካ ምስ እግዚኣብሔር ዘለካ ርክብ ንዓኻ እዩ ዘይርዳእካ እምበር ኣዝዩ ጥቡቕን ዓሚቕን ርክብ እዩ ዘለካ። ምኽንያቱ እግዚኣብሔር ንቕኑዓት ሰባት ኣዝዩ ስለ ዘፍቅሮም ዝደልዮምን። ቀዳማይ ቆሮንጦስ ምዕራፍ 5 ፍቕዲ 8። ኣምልኾና ብኣምላኽ ተቐባልነት ንኽረክብ ቅንዕና ናይ ግድን ክህልወና ኣለዎ እዩ ዝብል። ቅንዕና ሓደ ንጹህ ኣገዳስን ዓቢ ቃል ብኣወንታውያን ሓሳባት ዝመልአ ኮይኑ፣ ንሕልና ትብል ኣብ ኩሉ መዳያት ክዛረበላ ንሪኣ ዓባይ ቃል ሓቒፋ እያ ትርከብ። ሕልና ኣብ ውሽጢ ኣእምሮ ዝሰፈረት ላዕለዋይ ኮምፓስ ናይ ተፈጥሮ እያ። እግዚኣብሔር ርክቡን ዳንነቱን ቀንዲ ጉዳዩን ምስ ሕልና እዩ። ስለዚ ድማ ሕልና ንኣእምሮ ክእዝዞ እንከሎ፣ ኣእምሮ ቅንዕና፣ ልቦና፣ ኣስተውዓልነት፣ ርህራሄ፣ ፍትሓውነት፣ ሕውነት፣ ፍቕሪ ዝብሉ ኣወንታውያን ነገራት ሓቒፉ ክጸንሕ ከሎ እዩ ኣምላኽ ዝያዳ ዘፍቅረና። ስለዚ ቅንዕና ማለት ዝብል ሕቶ ተመሊሱ ኣሎ። ብሕጽር ዝበለ ኣወንታዊ ሓሳባትን ርህሩህ ልብን ማለት እዩ። ቅንዕና ካብዚኦም ቅጥፈት፣ ዳንነት፣ ዕሽነት፣ ዓመጽ፣ ስስዐ፣ ዘይናትካ ምድላይ፣ ሕስድና፣ ጽልኢ ኣዝያ ዝረሓቐት እያ። እዚ ተግባራት እዚ ተላቢስካ ትኸይድ እንተኾንካ፣ ኣብ ከሓዲ ዝብል መጸውዒ ኢኻ ትሕቆፍ። እዚኦም ንኣምላኽ ዝኸሓዱ፣ ንሰይጣን ዘምልኹ ሰባት እዮም ዝስከምዎ እሞ፣ ካብ ሰይጣን ንምርሓቕ ነዞም ሓሳባት ንጽጎም። ሰይጣን ኩሉ ግዜ ካብ ኣምላኽ ንምርሓቕ ከይደቀሰ እዩ ዝሓድር። ንቕንዕና ናብ ተንኮል፣ ንሰናይ ተግባራትና ናብ ክፉእ ግብሪ፣ ንርህሩህ ልብና ናብ ጨካን ቀይሩ ሰዓብቱ ክገብረና እዩ ዝጽዕር። ንሕና ክንነቕሓሉ ዝግብኣና ቀንዲ፣ እዞም መናእሰይ ካብ ኣብ ዝጠቅምን ዘይጠቅምን ተኣሊኽና ንውዕል፣ ንቓል ኣምላኽ መጽሓፍ ቅዱስ እንዳ ተመገብና፣ ናብ ቤቱ እናተመላለስና፣ ንቕንዕና ውሽጥና ክንዕቅቦ እምበር፣ ንሰይጣን ስልጣን ሂብና ንነብስና ኣይነጥፍኣያ። ንእግዚኣብሔር ድማ ካብ ጥቓና ኣይነርሕቆ። ቅንዕና ነብስና፣ ንጹህ ልብና እንተ ዘይተጠንቂቕናሉ፣ መጻወቲ ሰይጣን ከም ንኸውን ክንዝንግዕ የብልናን። ኣምላኽ ኣኽናፉ ዘርጊሑ ክደልየና ከሎ፣ ሰይጣን እውን ኣጽዋራቱን ሰራዊቱን ልኢኹ ኣብ ጥቓና እዩ ዝዝንቢ ዘሎ። ነዚ ክንስዕሮ እንተኾይንና፣ መስቀል ጎይታናን መድሓኒናን ኢየሱስ ክርስቶስ ተሓንጊጥና፣ ቃሉ እናደገምና ምስ እንዕገስ፣ ሰይጣን ይሰዓር፣ ንሕና እውን ንቐስን፣ ውሽጥና ድማ ይቐንዕ። ካብ ሕማቕ ነገራት ዝርከብ መኽሰብ ከም ዘየለ ፈሊጥና፣ ጽቡቕ ግብሪ እናገበርና ንኣምላኽ ንቕረቦ። ኣምላኽ ድማ ንልብና ኣቕኒዑ፣ ንሕልናና ኣስፊሑ፣ ንልሳንና ኣጽርዩ፣ ናይ ዘለኣለም መንግስቱ ከውርሰና እዩ። ጸሓፊ ፊል ወዲ ባርጁ።